سلام سلام كرات قاتلتي لو مدام معزلكم بمصاخو فيلم سوبر ميت بهال كوينا نخلت 19 فريات زخنات از صحابيت مساطيتن فيلم ايا اذا فيلمي بدخنت استقطع انا دقاسن زلون سانغيو بزعبا زبال صحافي زانتا يا تزنتو انا سو كفليت زدق سل اوان حرز سنبجني او حلمنا مص بقفعي قتل نبرم كويني غنا حدا معلتي نزز دغاغم حما حلمتات زي نبرو حز يرلو مستراو طبي يركبمو ازي كبر زخنت انت وقتن زغرم هبتن كاب حلم منزيعنا من حق عالم ممصا بس جمره هيوتو بحنسا كاب دخنتنا موچت يغير اذا عند بتوهبت زغين بزي وغام بزي حدغان زمصاي نبرن نزي كل هبت الممصا زغورو اسد ما خنرينا لايك شير كومنت سبسكرايب بمغر نجمر تاريخنا زجمر سانغي بزبهال سرح خونه عرخ زيولو كم اون ولد زموتو وين زنبر دخ صحافي زانتا ايو قدس اغمو غنا كفرق عمت لعل خدك زي مخالو ايو موناتو ازدوق سلو كل غزي حدا جنا حلم بممصا نازي زسنبر حدغني حما حلمي يغيرلوم بزعبا تالي زي ان تزاريمنا سانغيو او تحت مدر بزغعز بابور كم زلو خويني حلم نبرم بزي غزي زي تجيني مصمو بصغرو بمحاز امريت نو خال حر مغبار رسبوتي اوتلو يتاو حلم زنبر نو سمسموته لقبور ويبار برمو قال صحف كصحف يفتن كويني غنا ونا غزو مغمصيل كالخو بمبال معصوي خوخمو سانغي غنا ناي غزا خراي زخف لغنزب سلازيبلو بمسكوت بيلي ملت اغودنتات نتوعزو خلو بزع غودي حلمي لزوصحن كلهم كيلاتات يذكر سلام مراويان حخايم تمنامرت سنفلطات هيمنتاوين سبات كالوتن كلهم حلم انتي خمس غبرن انتي ترغم كله خمس خل انتفلالي خلص حسابات نيروم كويني غنا بزو خني كنا غباب كحجز زخل چب زو خنا نغر ينورمن او حدا مشط مغبي دوي بيلمو واغو سلازي يخول تراي بزين قاو حوست دالو كريب يحتت اتكريبت شيء سباي غنا بنصاخم و تحنتن قاو حيوس خلمو مغو ساز دالنا تصبي خلو نتا معدت غدنا زركب تزفقر قال هواكر تسرحلو كافي عزب نبرم كرم عمتات مسعرغتو حدا بارك حلف كله يليلاس غبرم مسد ما مسغان تاو تصوت نبرت دمص درفازي تعمسلز نبره كابت غزيتن دحر دما كل غزي بزعبا يحسب نبرم اتكريب مستدالوه سانغيو كفيل خوالع يجمرمو كوني غنا بهندبت باكايد سرح زخونه سانجي سمبت سانغيو كادم يجمرمو نتكريب منغدي ودوم كوني غنا بزح غرحو عقمي نورون سانجي دما موداتا يحزوم نحد ريستورانت وسدمو بعلنا بلع خلو عزو يغبر وعلو بزي مقارنه غزي سكريبت بزي مركون دما يغنحوم سانغيو اتزلونا دقاسنت كتكورن كصحفن كم زي فقدلو خردي فتنمو سانجي غنا يسمعون اتسكريبت وشت عسته معلتات توديكو وهو دما ازز دحري سانغينا ابارتوم يملسمو كوني غنا تعصيون كل احطبت كوريدر وطين يصنحهم اتوانا غزو عمودا تبار ولا مالتيوم او خين غل خصحف انت خادن مرأي نا حدا كافي خيدمو كوني غنا ازس لزطمه كحسب يخلن عمودا تدما برقاس يوسد اتجينا بدحريو القلمو سنسدت كسات سانغي بمئتاو رؤس او طوله خلاتمو يجمر اندغنا سانغيو نغابتنا حلمز نبره نوسو لك مسمتي برابرمو لبتوكم تسرقت يردا نسرح مسارحو اسلسانن حما حلمتاتو كاكونت كفل خمزه يخل كسمع اسلس جمرن سانغيو سانجي نسخ قتلن مسولد هنصبر مخان زغلص ملأت يسدلو اما عصو تهواك زلاتو كافي زركبنا حسن صاي مرصمو نخزلل تدالنا عف نخدو خلو نعا يعزبا نبرم كوين غنا تكريب شيء سباي بنصا مغب بمقرب نحسوي قارص امو اتسباي ابتنا حفس مسوي صنبر سانغي نابلع خلو دما بزع سبات موتن حلمن زلو مزفلالي راي نغرمو نحد قليل مدبدم تبصح سانغيو زعما حلمتات زخريو خلو بولطفكا خو صمنتي زي حلمي يول نسخ نغرهم زلو يمعدم سانغيو كساولت زخون هواكر نتعذبه ابتنا حسيت انحمو دحري مغزغز قالو غنزب نمركاويلو موبايلي شيت نحد دكان كيدو غد نغرات كسر يحسبمو كويني غنا زكاتاتو لسكم زلم سستوعله حساوي غير نتزغزو مغبي اوصات دكان كويني نابلع خلو او دما سانغيو بهواكر بهندت ممصابو نبو شاقولت بمرأيان بدنغاصي سنبت زد ما نتحققت امنه زصغم ازي صبا غاطامي ينيروم سلامتاي مخان دما سانغيو الطفير دمو هواكر بحقي اتامسته دفي صوت زنبر جنيا نيرام اذن سراحتنيا تدنكان سانغيو سنبال حمام ودي ما صغم غاطيمو زل يمسل نيرو اتجنين سانغيو يلعلمو بسيفنا وغو بمسكوت بيلي دريوم سانغيو اتجن بسيفنا وغو بمسكوت بيلي خدرو خلو نتكريب شيء سباي زهو مخري ذكر او حلم خلو زحلم يل النفسي زخخرامو زدما كفت دربيلو زنبر ساعات لك عم اخل كل نخبرابر يحجزوم ابسنا بحق على مغن بتستسبابر مستتبيلي
دبر كوانتا نبرة بسيف جن يتوجئن كولا تناي تجن سيف بدين كأو يدو حزوا يركب السرعة نيادون كوانت صوّع بلانس كل من مساء هادي مخاوط بوتا يلقى أمه مولي تبارك حلفهم نتاسيف نمرمرن ندغرانا حلمة خمزة كونن نرجعجسن نصبحت نجهو نتاسيف كشت أنا بعلاجة خيجدمو كلهم عدك تنتاسيف كجوز أزر إيوهن كوتا أو يدو عزيكور نجر كم زلوا خستو علي جبرم سلزة كندو نمشت تكالي خيجدمو وقعت تاسيف زخانة عسراشة هافلوهم سانجي جزء خيط فقة نتكنزه تقوم اللي جمر حدش كمبيوتر يجزء أو صبور ريستوران تبلع أو أنتو هوتيلون يعرف ليت مسكونة ندك أسكنين وسيدو اتنايلو مدح المخبوص أي سبام زحل مزوين أو توتيل يزفت أمزلهم سلزة كاكفل وسيو نتكوريدر يدهس سمو حد ما سفير حزود ما زحل مؤيبل كويني قنا ولا حنتي تفتران زيادة خمرمر يوصن مو بزيك زيادة تجني أو ينا يورك فاس حزو ددحري ناقوية يغلق قال اتجني بتأسوار يدربيان يهرمون مو زد ما بزح ما حسيتي وصحلو كويني قنا دحر حدات وقعيت سانقلت فاس جبيتو زحل مؤيبل مو عندنا أسوار ويدي حزي برابر ولا حنت ما حسيت دمس لزين ورو اتفاسبت نايك ألم مشت تتكالي شيات سانقيو صبوخ داونتي حدث مكينة يجزء مو مول اللي تدمى مسجل أوالد أبار ناس تيحلفهم ناك فلوتي لمستمر سجنا مسوق عطاي فقد لنن نتاخس جزه وتراني عارتي خير مو لمولي تدمى حدث ميلاي فتن ቅድሚ ምድቃሱ ኣብ መጽሓፍ ዘሎ ስእልታት ሓደ ኣገዳሲ ቤተ መዘክር ይርኢ እሞ እቲ ሜላ ድማ ይሰርሓሉ ምክንያቱ እቲ ሕልሚ ልክዕ ኣብቲ ኣብ ስእልታት ዝረኣዮ ቦታ እዩ ዝፍጸም ሳንጉዩ ነቲ ኩሉ ጥንታዊ ኣቑሑታት እናድነቐ ዙርኡ ቆልሕ ይብል እሞ ድሕሪኡ እቲ ጅኒ ክመጽእ ምእንቲ ኮፍ ኢሉ ይጽበም ኣብዚ ግዜ እዚ እቲ ጅኒ ናይ ተኩሲ ኣጽዋር ሒዙ ይመጽእ እዚ ድማ ከም መደቡ ወጻኢ ስለ ዝነበረ ሳንጉዩ ክሃድምን ካብቲ ጥይት ክሕበአን ይጅምር ኮይኑ ግና መወዳእታ እቲ ጅኒ ይረኽቦም ይቆትሎም ሳንጉዩ ኣብ ክፍሊ ሆቴሉ ይበራበር እሞ ኮይኑ ግና ዋላ ሓንቲ ነገር ክሕ ስለ ዘይከኣለ እቲ ስራሕ ከይተወድአ ክሓድጎ ይደልየ ስለዚ ናይ ዲቃስ ከኒን ይውሕጥ እሞ ናብ ትሕልሚ ምስተመልሰ እንደገና ክሃድም ይጅምር ድሕሪ ሕደት ጠያይት ብፍሉይ ዝላ ካብ ምሕባእ ክልተ ጥንታዊ ኣቑሑ ሒዙ እዚ ሕልሚ እዩ ብምባል ይበራበር ኣብዚ ግዜ እዚ ሳንጉዩ ነቲ ውፅእ ገፅ መሳፋትም ዓደግቲ ንግዲ ናብ ዝገብሩ ናይ ሞያ ጥንታዊ ኣቑሑ ነጋዶ ይወስዶም 2 ሚልዮን ይወሃቦ እሞ ብዛዕባ ኣገባብ ኣሰራርሕኡ እውን ገለ ሕቶታት ይቐርበሉ ኮይኑ ግና ብምስጢር ንኩሉ መልሲ ክሃበ ይምልጥ እሞ ካብቲ ድንኳን ክወፅእ ከሎ ሞይቱሉ ሓሲቡ ብዝነበረ ሕሩቕ ሳንጂ ይርከብ ሳንጉዩ ንሳንጂ ኣብ ቁንጥብ ሬስቶራንት ክበልዕ ይዕድሞ እሞ ነቲ ንስክሪፕት ዝሃቦ ገንዘብ ይምልሰሉ ደጊም ከም ዘይጽሕፍ ድማ ይነግሮም ንጽባሕይቶም መወዳእታ ናብቲ ናይ ሃዋከር ካፌ ኣትሞ ድሕሪ ላተ ምእዛዝ ከም ዘለለየቶ ይሓታም ኮይኑ ግና ስለ ዘይለለየቶ ነቲ ካፌ ስለምንታይ ክትሸጦ ከም ዝደለየት እውን ይሓታም ንሳ ድማ ዓማዊል ስለ ዘይብላን እቲ ድንኳን ዕዳ ጥራይ ስለ ዘምጻላን ምዃኑ ትገልጽ ጸኒሕ ምሸት ሳንጉዩ ምስ ሳንጂ ድራር እናበልዐ ከሎ ይሰክር እሞ ሳንጂ ድማ ናይ ዓወቱ ምስጢር ክፈልጥ ይደሊ ሳንጂ ንሳንጉዩ ናብ ክፍሊ ሆቴሉ ምስ ወሰዶ ናብ ዓራቱ ካብኣእተወ ድሕሪኡ ዝኸደ መሲሉ ይዋሳእ ኮይኑ ግና ተመሊሱ መፂኡ ናብ ቦርሳ ቸክን ቡክን ሳንጉዩ ይጥምት እሞ ሳንጉዩ ወርቂ ሰንሰለታትን ኣብ ኢዱ ሒዙ ምስ ተባራበረ ሳንጂ ብሃንደበት ይስንብት ሕጂ ሳንጂ እቲ ምስጢር ስለ ዝፈለጠ ዓርኮብ ዝሓድሽ ንግዱ ክሕግዞ ክፈቕደሉ ይልምኖ ሳንጉዩ ድማ ነዚ ጉዳይ እዚ ንግዚኡ ክሓስበሉ ይውስን እሞ ንጽባሕይቱ ሳንጉዩ ነቲ ናይ ሃዋከር ካፌ ገዚኡ ግና ባዕላ ከተካይዶ ከም ዝደሊ ይነግራም ረብሕኦም ክካፈሉ ይኽእሉ እዮም ኮይኑ ግና ነቲ ክሳራ ንሱ በዓሉ ክኢሉ ክሽፍኖ ምዃኑ ይነግራም እሞ ሃዋከር ክሳዕ ክንደይ ተመስግኖ ከም ዘላ ንምርኣይ ድማ ንድራር ትዕድሞ ኣብኡ ድማ ብዛዕባ እቲ ሓድሽ ናይ ሓባር ንግዶም ይዘራረቡ ሃዋከር ድማ ሳንጉዩ ካብ ዝስምዕ እዚ ካብ ገንዘብ ላዕሊ ካልእ ዝደልየ ነገር ከም ዘሎ ጥርጣረ ትገልጸሉ ካብ ሽዑ እንዳሓር ሳንጉዩ ስሩዕ ብዝኾነ ኣገባብ ናብ ናይ ሕልሚ ጀብዱን ክኣቱ ከሎ ሳንጂ ድማ ነቲ ዝደቀሰ ኣካላቱ ይሕልዎ ነበረም ገሊኡ ካብ ሕልምታቱ ንኣብነት ኣብ ሓደ ባንኪ ዘሪፉ ምክያድ ዘጠቓልል ኮይኑ ኣብኡ ድማ ኣብ ልዕሊ ሓይሉ ክሳዕ ክንደይ ምቁፅጻር ይመሃር ከም ዘሎ የርኢ ነቲ ጅኒ ምምካት ዝጀመረ ኮይኑ ብኣእምሩ ጥራይ ኣቑሑት ካብቲ ቦታ ናብ ቦታ ክንቀሳቐስ ይኽእል ነበረም كم كيح مكياز أمسول زعوي وحتى تون حزم مسا يجمر دحرو ورجزي سانجي نسانجي بالأخ أو جدنا نزلوا سبات جنزبنا كافي لخموس أسلس جوارو إتا كافي هواكر بعماويل تملء كم أقولنا تكريب شيء سبعي نتبنت أزو كافلوز نبرة مجون من مسجان حدا برصا جنزب يقول فلو دحر ترون كان معصاو سانجي مساواكر نزرت يوتصمو نسار ما أحدث كلات رأي تمركيسا صحف زانتا مخانو تجمت سانجي معلتا ودحر سراح نوجز أخفان واز جمرة خينو حدا معلتا دما نتاكو حلم زمزا أيح مكينا كتزوراي فقد الله نعا خمس جزء لا دمي نجرامو كم زي مثلا هبت مرآيا أزي وريس أحفظ أنت خمس خنا خدمتي جبرام نساب ليت مكينا لازورة كلا سانجينة تستدعي لا معلتي ذكرمو دحري تمرئيت مسناي كلام عركات أو أي سخط وكل خمس رآيان دحري وين نفسني ما حدت جزء دحري خمس ساعات يذكر سانجي وزوان زي نفسني ما خصلي والسنمو هوا كردمات أقبلهم كي نجنا مع زيان السوس صحفهم في المتات كتر خمت خلقونا تحساسبان برم أو حسيتو تحس زي اللي سانجيو بحق عاد سكريبتي صحف مو نسوق صار دك سدما
ንሳንጂ ከምብዎ ይህቦ ሃዋከር ኩሉ ግዜ እምሩ ስለ ዘላ ምስ ብዙሓት ቅዳሓት ናታ ኣብ ዓራት ከም ዘሎ ይሓልም ነበረ ስለዚ ነብሶ ጉዲድብ ቆልጥፍ ይባረበር እሞ ሳንጂ ግና እቲ ስክሪፕት ክሳዕ ክንደይ ጽቡቕ ምዃኑ ብምድናቕ እንዳበኸየ ይጸንሖ ሽዑት መደቦም ይጅምር እሞ ነቲ ስክሪፕት ናብ ሓንቲ ናይ ፊልሚ ኩባንያ ይሸጥዎም ነቶም ኣዝዮም ውርያት ተዋሳእቲ ንምውፃርን ዓብዪ ዓወት ንምርካብን ድማ ናይ ባዕሎም ገንዘብ ከም ወፍሪ ይቐርብሎም ንዕኡ ንምዝካርን ንምኽባርን ፍሉይ ናይ ድራር ምድላው እውን የዳልዉ ንሃዋከር ድማ ምስኡ ከም መሳይኒቱ ሒዝዋ ይኸይድ እሞ ብዛዕባ ናይ ስራሕ ተመክሮኡ ዝገልጽ ፍሉይ መግለፂ እውን ይቐርብ እዚ ግና ብርግጽ ዝተፈጥረ እዩ ነይሩ ብዙሓት ዕውታት ፊልምታት ከም ዝፀሓፈን ኮይኑ ግና ብዓለም ዙርያ ክጓዓዝን ዓለም ክርእን ስለ ዝደለየ ጥራይ ስሙ ከም ዘየስፈረ ዝገልጽ ነበረ ድሕሪ ሒደት መዓልትታት ኣብ ሓደ ሕልሙ ሳንጉዩ ሓደ ኣዝዩ ፍሉይ ዝኾነ ነገር ይስተውዕሉ እሞ ሓደ ዝጽድቕ ዝነበረ መነኩስ ኣካላት ይርኢ ነቲ ቁልፊ ናቱ ክወስዶ ምስ ፈተነ ድማ ኢዱ ይብተን ዋላ እኳ እንተኾነ ተስፋ ይቆረፀን ስለዚ ኢዱ ምስ ተመልሰሉ እንደገና ይፍትን እሞ ነቲ ቁልፊ ካብቲ መነኩስ ከውፅኦ ከሎ እቲ ሰብኣይ ብክልተ ትኪ ዝወፀን ኣፃውዕቱ ገይሩ ኣፍ ልቡ ትንክፎን ይንቀሳቐስ ሳንጉዩ ግና በዚ ብዙሕ ተሻቐለ ይመስል ነይሩ እቲ ልሙድ ጀኒ ስለዘይተቐልቀለ ድማ እቲ ሃብቲ ነቲ መነኩስን እውን ተወቲኖም ጠፍኡ ሓደ ለይቲ ሳንጉዩ ንሃዋከር ናብቲ ነብሱ ክቐትል ተንሉ ናሕሲ ወስዳ እሞ ብፍላይ ድማ ንዓኢሉ ዘዳለወ ናይ ረችት ምርኢት የርእያ ልክዕ ከምዚ ብሃንደበት ዝመውፅኦ በትመሳሳሊ ድማ ክጠፍኡ ይኽእል ዶ ይኸውን ኢላ ምስ ተገረመት ከምኡ ፈፂሙ ከም ዘይገብር ቃል ይኣትወላ ድሕሪኡ ናብ ኣፓርታማ ይኸዱ እሞ ንሳ ኣብ ክፍላ ነብሳ እናተሓፀበት እንከላ ሳንጉዩ ድማ ከመይ ገይሩ ፍቅሩ ከም ዝገልፀላ ይለማመድ ነበረ ይኹን እምበር ብሃንደበት ኣብ ኣፍ ልቡ ዝሃርሞ ዘሎ ዝመስል ስምዒት ስለ ዝተሰምዖ ካብቲ ገዛ ክወፅእ ይግደድ ኣብ መስትያቱ ኣፍ ልቡ ምስ ረኣየ ድማ ኣብ ቆርበቱ ክልተ ትኪ ዝወፆም ጸለምቲ መስመራት ይዕዘብ ናብ ገዝኡ ምስ በፅሐ ነቲ ሳንጂ ምስ ብዙሕ ተዋልድ ዝገብሮ ዝነበረ ድግስ ዕሽሽ ብምባል ብቐጥታ ናብ ዓረቱ ይኸይድ ሳንጂ ናይዛ ለይቲ ሃብቲ ንምእካብ ድልው ነበረ ሳንጉዩ ግና የድልን ይብሎ እሞ ኣብዚ ግዜ እዚ ቦይኑ እዩ ክደቅስ እቲ ሕልሚ ኣብ ሓደ ነዊሕን ጥርሑ ዝኾነን ህንፃ ይውፅኦ እሞ ኣብቲ ባልኮኒ ድማ ሓደ ምስጢራዊ ዝኾነ ሰብ ይፅበዮ ነበረ ሳንጉዩ እናቐረበ ምስ ከደ እዚ ሰብ እዚ ትናኣረገን እናተበተነን ዝኸድ ዘሎ ናይ መጻኢ ነብሱ ምዃኑ ይስተውዕል ምስ ተበራበረ ኣብ መንከቡ ሓድሽ በሰላ ይረክብ እሞ ሰዓታት እናሓለፈ ምስ ከደ ድማ ተወሳኺ በሰላታት ይቕልቀል ነበረ ኩሎም እዞም በሰላታት ድማ ልክዕ ምስቲ እቲ ጅኒ ኣብ ዝሓለፈ ሕልምታቱ ዝሃርመሉን ዝጎዳእሉን ቦታታት ዝስማዕማዕ እዩ ነይሩ ንፅባሕቲ ንግሆ ዝኾነ ተወሳኺ ምኽሪ እንተልይዎ ንምርኣይ ናብቲ ክሬብ ሸይጥ ሰብኣይ ይኸይድ እሞ ኮይኑ ግን ልክዕ ኣብቲ ቦታ ክበፅሕ ከሎ ሓንቲ ቫን መኪና ኣብ ጥቕኡ መፅያ ትጨውዮም ኣብ መወዳእታ ነቲ ኣብ ርእሱ ተኸዲንዎ ዝነበረ ቦርሳ ምስ ኣውፅኡሉ ሳንጉዩ ብሓደ ቻንግጂኢ ዝበሃል መራሒ ዝምራሕ ጉጅለ ገበነኛታት ተኸቢቡ ኣብ ሓደ ዝፈረሰ ህንፃ ከም ዘሎ ይስተውዕል ሳንጉዩ ድማ ዝደለይዎ መጠን ገንዘብ ክኽፍሎም ምዃኑ ይነግሮም እሞ ኣብ 10 ሚልዮን ድሕሪ ምስምዕማዖም ድማ ንሳንጂ ደው ኢሉ ነቲ ገንዘብ ሒዙ ክመፅእ ይሓቶም ኮይኑ ግና ንሱ ምስ መፀ ሰባት ቻንግጂኢ ነቲ ገንዘብ ይወስድዎ እሞ ንሳንጂ እውን ይሕዝዎም ቻንግጂኢ ድማ ንዕኡ ተጠቒሙ ክደራደር ይጅምር ካልእ ኣማራፂ ስለ ዘይነበሮ ሳንጉዩ ነቲ ሙሉእ ጉጅለን ነቲ ሃላዋቱ ዘጥፍአ ሳንጂን ሒዙ ናብ ኣፓርታምኡ ይምለስ ኣብኡ ድማ ነቲ ኩሉ ጥንታዊ ኣቑሑት ዝሓዘት ሕብእቲ ከፍሉ የርእዮም እሞ ቻንግጂኢ ነዞም ኩሎም ሰሓቲ ዝርከቡ ክቡራት ኣቑሑታት ብኸመይ ከም ዝረኸቦም ከኣምን እናጎደደ ከሎ ሓደ ሰብ ንዕኡ ንኸርኢ ናብቲ ህንፃ ይመፅእ ንሳ ድማ ሃዋከር እያ ነይራ እቲ ሓላዊ ማዕፆ ብናይ ውሽጢ ቴሌፎን ኣቢሉ ምምፃእ ይፍልጥ እሞ ስለዚ ሳንጉዩ ምንጪ ድሕነታ ክብል ካብቲ ቦታ ክትርሐቕ ኢሉ ብንብኡ ይነፅጋ እዚ ክሳዕ ክንደይ ከም ዘሕዝና ዝረኣየ እቲ ሓላዊ ማዕፆ ግና ማዕፆ ሳንጉዩ ብገለ ምኽንያት ክፉት ከም ዘሎ ይነግራ እሞ ብዙኽና ናብ ላዕሊ ክድብ ይፈቕደላ ካብቲ ሊፍቲ ልክዕ ምስ ወፀት ሓደ ካብቶም ገበነኛታት ሒዛ እሞ ናብቲ ንሳንጉዩ ሒዘምዎ ዝነበሩ ቦታ ይወስዳ ቻንግጂኢ ንዓኣ ከላግፀላ ይጅምር እሞ ሳንጉዩ ክሕሶ ከም ዝፀንሐ ብምሕባር ድማ ስምዒታ ክጎዲእ ይፍትን እዚ ግና ካብ ሓደ ካብቶም ገንዘብ ጥራይ ክወስዱ ዝመፁ ዝመስሎም ዝነበረ ሰዋት ተቃውሞ ይስዕብ እሞ በዚ ዝረአዮ ዘይምእዛዝ ከም መቕፃዕቲ ቻንግጂኢ ናይ ወርቂ ብረታዊ ፃውዕቱ ብምእታው ኣፀቢቑ ይሃርሞም ኣብዚ ግዜ እዚ ድማ ሳንጂ ብሕቡእ ክበራበር ይጅምር እሞ ቻንግጂኢ ብድሕሪኡ ንሃዋከር ይጥምት ንሳ ድማ ንነብሳ ንምክልኻል ትረግፆ እሞ እዚ ድማ ሳንጂ ነቲ ሒዝዋ ዝነበረ ሰብኣይ በትማስፌር ካህርሞ ዕድል ሂቦም ሳንጉዩ እውን ነቲ ሒዝዎ ዝነበረ ገበነኛ ነኺሱ የምልጥ እሞ ኮይኑ ግን ኣብ ቅድሚኡ ከይተወግአ ይተረፈን ቻንግጂኢ ነቲ ዝሃረሞ ሰብኡት እናተኮሰሉ ከሎ እቶም ሰለስተ ሃዲሞም ይወፁ እሞ ኮይኑ ግን ሳንጉዩ በትማሰይቱ ምኽንያት ብግቡእ ክኸይድ ስለ ዝተፀገመ ብዙሕ ርሕቐት ክኸዶ ፀጋሚ ይኸውን እቶም ሰባት ኣብቲ መደያይቦ ይወፅሕዎም እሞ ሓደ ካብኣቶም ንሳንጉዩ እንደገና ይወግኦም ኮይኑ ግና ሳንጂ ንሳንጉዩን ሃዋከርን ንኸምልጡ ክብል ንርእሱ በጃ ብምሃብ ኣብ ድሕሪት ተሪፉ ነቶም ገበነኛታት ይዘናግዖም ይኹን እምበር ሓደ ንቡር ሰብኣይ ምስ ክልተ ስልጡናት ሰባት ክወጋእ ይኽእል ኣይነበረን ስለዚ ሳንጂ ክሳዕ ዝመውት ብመሃረምቲ ይቕጥቀጥ እሞ ሓደ ካብቶም ገበነኛታት ንሳንጉዩን ሃዋከርን ኣብ ላዕሊ ይሒዞም እሞ ሳንጉዩ ብኻራብ ዝዋኑ ዋላ እኳ እንተወግኦ ብዘየግድስ ኣፀቢቑ ይሃርሞን ይድርብዮን ክልቲኦም ሃላወቶም የጥፍኡ እሞ ሳንጉዩ ድማ ብሃንደበት ኣብ ገለ ምስጢራዊ ዝኾነ ፍርስራስ ህንፃታት ብፀሊም ነገር ተሸፊኑ ይረክብ እቲ ፀሊም ነገር ድማ ምንቅስቓስ ምስ ጀመረ ቆልጢፉ ይጠፍእ
ኣብ ዙርያ ምስተዓዘበ ሓደ ዘደንቕ ናይ ማዕጾ ቀስቲ ይኸፍት እሞ ነዚ ሓለፉ ሕደ ተዋርሒ ህይወቱ ዝገልጽ ተዘክሮታት ክርኢ ይጅምር። እዚ ድማ ኩንነት ሕልምታትን ዋላ እውን እቲ በታሊት እቲኣ ኣብ ወጻኢ ድንኳን ኣብ ፕላን ዝተዳለወ ካልእ ነብሲ የጠቓልል። እዚ ምስ ወደአ ናብ ሓደ ዓብዪ ናይ ክሪስታል መንደቕ ዘለዎ ቦታ ይኸይድ እሞ ብምኽንያት ምፍሳስ ደም ሃለወቱ ክሳዕ ዝጠፍእ ድማ ደጋጊሙ ሕልሚ እዩ እናበለ ነቲ መንደቕ ክሃርሞ ይጅምር። ብሃንደበት ኣካላቱ ክቕየር ይጅምር እሞ ሳንጊ ናብቲ ጅኒ ክቕየር ከሎ ነብሲ ይረክብ። በታ ኣብ ኢዱ ተቐልቃል ገጀራ ነቲ ናይ ክሪስታል መንደቕ እንዳሃረመ ኣብ ቅድሚ ሕጂ ዝተፈጸመ ዝተፈላለየ ዝርርባት ነብሱ ከም ጅኒ ገይሩ ብምስኣል ንነገራት ይቕይሮም። ኮፍ ኢሉ ክሰምዕ ክንዲ ዝውዕል ኣብዘን ሓደስቲ ትርኢታት ነቲ ዋና ገጹን ሳንጂን ጽቡቕ ስለ ዘይገበርሉ ክሃርሞም ከሎ ብኣእምሩ ይስእል። ኣብ መወዳእታ እቲ መንደቕ ምስ ተሰብረ እቲ ጅኒ ኣብ ሳሎን ገዛ ሳንጉዩ ይወፅእ። ኣብኡ ድማ ኣካላት ሳንጉዩ እውን ይበራበር ነበረ። እቲ ጅኒ ዋላ ሓንቲ ኸይማተ ንኹሎም እቶም ጎነኛታት ይቆትሎም እሞ ኣድላይ ምስ ዝኸውን እውን ነቲ ዘገርም ናይ ተኽሱ ኣጽዋር የውፅእ ነበረ። ብድሕሪኡ ንሳንጉዩ ክቆትሎ ተዳሊዩ ናብኡ ይመጽእ እሞ ኮይኑ ግና ሳንጉዩ እዚ ሕልሚ እዩ እንዳበለ ይዕዝምዝም። እቶም ካብ ሕልምታት ዘምጽኦም ኩሎም ጥንታዊ ኣቑሑት ድማ ካብ ኣፓርታሙኡን ካብቶም ሃብታማት ዝኣከብዎም ቦታታት ክጠፍኡ ይጅምሩ። ሳንጉዩ እንደገና ሃለዋቱ ይጥፍእ እሞ ምስ ተበራበረ ድማ ልክዕ ተንሲኡ ኣብታ ኣብ ወጻኢ እቲ ድንኳን ዝነበረት ለይቲ ይረክብ። ሃዋከር ትዝክሮ እሞ ካብቲ ኮንሰርት ትዝክሮም። ስለዚ ትድንግጸሉ እሞ ናይ ብሓቂ መግቢ ክትህቦ ናብ ገዛ ትወስዶም። ንዱል ሾርባ እንዳበልዐ ከሎ ሓደ ካብ ዘንታታቱ ኣብ መጽሔት ከም ዘበበቶን ኣዝዩ ጽቡቕ ምዃኑን ከም ተኣምን ትነግሮም። ዕውት ንምዃን ቁሩዕ ዕድል ጥራይ እዩ ዘድልዮም። ክሳብ ሽዑ ድማ ኣብ ካፊኣ ክሰርሕ ዕድል ትህቦ እሞ እዚ ድማ ልቡ ተንኪፍዎ ክበኪ ይገብሮም። ኣብዚ እዋን እዚ ሃዋከር ነዚ ኩሉ ግዜ ከም ዝከታተላ ትፈልጥ ከም ዝነበረት ይግለጽ። ድሕሪ ቁሩብ ግዜ ኣብቲ ካፌ እናሰርሑ ከለዉ ሃዋከር ንሳንጉዩ ክጽሕፈሉ ዝኽእል ሓዳስ ላፕቶፕ ከም ውህብቶ ትህቦ እሞ ሳንጉዩ ድማ ንሳንጂ ኣብ ሓደ ሬስቶራንት ብምርካብ ከምቲ ዝተባህሎ ስክሪፕት ክጽሕፍ ስለ ዘይኽእል ገንዘቡ ይምልሰሉ። ክጽሕፎ ዝደሊ ነገር ጥራይ እዩ ክጽሕፍ ዝደሊ። ሳንጂ ነቲ ገንዘብ ክቕበሎ ይኣቢ ጥራይ ዘይኮነስ ሓደ ካብቶም ኣረግቲ ስክሪፕት ናይ ሳንጉዩ ክሸጦ ስለ ዘይከኣለ ተወሳኺ ገንዘብ እውን ይህቦም። ነዚ ንምብዓል ድማ እቲ ናይቲ ሬስቶራንት ክፍሊት ዝኸፍሎ ሳንጉዩ ይኸውን። ድሕሪ ብዙሕ መዓልትታት ሕጂ ብሂወቱ ሕጉስ ብምዃን ሳንጉዩ መግቢ ክእዝዝ ናብቲ ክሬብ ሸይጢ ሰብኣይ ይኸይድ እሞ ስለዚ እቲ ሰብኣይ ገንዘቡ ክምልሰሉ ዕድል ይረክብ። ንሱ እውን ብተመሳሳሊ ቅድሚ ሕጂ ልክዕ ከምዚ ሓይሊ ከም ዝነበሮን እዚ ትሑት ሂወት እዚ ዝበለፀ ምዃኑን ከም ዝተምሃረን ብምግላጽ ኣብ ከብዱ ዘሎ በሰላ ይርእዮም። ሳንጉዩ ዛንቱ እናሰምዐ ከሎ እቲ ካብ ናይ መወዳእታ ሕልሙ ዝመፀ ፍርስራስ ኣብ ድሕሪት ይቕልቀል እሞ እቲ ነቶም ጎነኛታት ዘቐተለ ሓድሽ ጅኒ እውን ካብታ ኣብ ድንኳን ዝተቐልቀለላ ግዜ ትሒዙ ንድሕሪኡ ይስዕቦ ከም ዘሎ ይገልጽ። በዚ ድማ እዚ ሰሓባይ ማራኺን ዝኾነ ፊልምና ኣብ መወዳእትኡ ይበጽሕ። እምበር ክስ ክብራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክወፅዐኩም እንተደኣ ደሊኹም ንፊልመይ ላይክ ንቻነለይ ሰብስክራይብ ብምግባር ኣበረታትዑኒ። ክሳዕ ብኻልእ ቪድዮ ንራኸብ። ሰላም ጽልሑለይ።